ግጭት ትግራይ ዘቤታው ጉዳይ ኢትዮጵያ ኣብዚ ቅንያት እዚ ጃንዳ ወያነን ኣማልቱን ግጭት ትግራይ ካብ ውሽጣዊ ጉዳይ ኢትዮጵያ ሓሊፉ ኣካል ናይቲ ዞባ ቅርን ኣፍሪካ ንምቁፅጻርን ንምዕብላልን ዝካየድ ውድድር ርእሰ ሓያላን ኣሜሪካ ሩስያን ቻይናን ምዃኑ ወያነን ተተሳዒሩ ድማ ንኣሜሪካን መሻርክታን ዓብ ስጋኣት ከም ዝፈጥር ንምእማን ዝዓለመ ሓድሽ ቃና ከጋውሑ ይስምዑ ኣለዉ ወያነን ኣሳሰይቱን ኣቐድም ኣቢሎም ግጭት ትግራይ ምስ ጉዳይ ምጥሕሰት ሰብኣዊ መሰላት ብምትእስሳር ብመገዲ ተጣበቕቲ ሰብኣዊ መሰሊና ዝብላ ትካላትን መጋበርያታት ማዕከናት ዜናን ዘጋውሕዎ ዝነበሩ እዛን ማሕበረሰብ ዓለም ዘደንቆረ ኣውያት ክሰምዕ ንዝጸንሐ እቲ ዘመተ ብሓንሳብ ናብ ካልእ ኣንፈት ምቕያሩ ክገርሞ ይኽእል ኸውን ኣብ ባይታ ዘሎ ምዕባለታት ንዝከታተል ግን ኣብዚ መወዳእታ ሰዓት ግጭት ትግራይ ኣህጉራዊ መልክዕ ንምትሓዝ ዝደረኸ ስግኣት ምርዳይ የጸግሞን ኣቐዲሙ ዝጸንሐ ዘመተታት ኮነ እዚ ሓድሽ ቃና ዕላምኡ ብቐንዱ ሓቀኛ ጥንቂ ናይቲ ኣብ ኢትዮጵያ ዝተኸስተ ጸገም ብምዕብላኽ ወያነ ዝፈጸሞ ገበናትን ከም ሳዕቤኑ ኣብ ህዝቢ ትግራይን ካልኦት ህዝብታት ኢትዮጵያን ዝወረደ ዕንወትን ዓባቢትካ ንወያነ ካብ ተሓታትነት ምድሓን እዩ እንተኾነ ብግና ዒድ ብርሃን ፀሓይ ምኽዋል ዝከኣል ኣይኮነን ጥንቅና ማዕባብላን ግጭት ትግራይ ብፕሮፓጋንዳዊ ምዕብላኽ ክሕባእ ዘይኽእል እምብዛ ንጹር እዩ እዚ ብቁጥዐ ህዝቢ ካብ ስልጣን ዝተባረረ ጸቢብን ገበነኛን ጉጅለ ነቲ ኣብ 2018 ኣብ መንጎ ኤርትራን ኢትዮጵያን ዝተኸተመ ንህዝብታት ኤርትራን ኢትዮጵያን ካብኡ ሓሊፉን ንዞባና ተስፋ ሰላም ዘበሰረ ስምምዕ ሰላምን ምሕዝነትን ንምትዕንቓፍን ንድሕሪት ንምምላስን ዕልቢ ዘይብሉ ውዲታት ፈጺሙ ንህዝቢ ትግራይ ጆዋ ሒዙ ካብ ሕጊ ወፃኢ ደርጎኛ ሰራዊት ኣሰልጢኑ ኣብቲ ክልል ዓስኪሩ ንዝነበረ 80 ሚእታዊ ወታደራዊ ዓቕሚ ናይቲ ሃገር ዝዓጠቐ ሃገራዊ ሰራዊት ብቓጻ ጥቂዑን ኣፅዋራቱ መንዚዑን ናብ ኣዲስ ኣበባ ገስጊሱ መንግስቲ ንምግልባጥ ድሕሪኡ ድማ ኣፈሙዝ ብረቱ ናብ ኤርትራ ንምቕናዕ ብዜማታት ጉራ ዝተሰነየ ዕንደራ ፈጺሙ መንግስቲ ኢትዮጵያ ፈለማ ኣብ ወርሒ ሰነ 2021 በይናዊ ውሳነ ምቁራጽ ተኹሲ ኣብ ወርሒ መጋቢት 2022 ድማ ምቁራጽ ተኹሲ ንሰብኣዊ ሕሳባት ብምእዋጅ ነቲ ኩናት ንምህዳእ ስጉምቲ ምስ ወሰደ እውን እንተኾነ ጃንዳ ወያነን ህዝቢ ትግራይ ንዝተለገሰ መግቢ ርድኤት ጥራይ ዘይኮነ ንዕኡ ንምብፅጻሕ ዝኣተዋ መካይንን ዝተለኣከ ነዳድን ኣብ ጨው ቀትሪ ዘሚቱ ናብ ሰራዊቱ ብምቕናዕ ኣብ ወርሒ ሰነ 2021 ከምኡውን ኣብ ወርሒ ነሓሰ 2022 ክልተ ሰፋሓት ወራራት ኣበጊሱ ነዚ ንዓመት መመላእታ ዝተኻየደ ንዓይኒ ብለይ ስንብለይ ወራራቱ ዘገልግልዎ መዓንጣ ዘይቆፀሩ ኣሽሓት ቆልዑ ካብ ሕቑፊ ስድራ ቤቶም ብምምንዛዕ ብድሑር ሜዳታት ቀዳማይ ኩናት ዓለም ብሰብኣዊ ማዕበል ድራር ዓረር ብምግባር እህሊቑ እዚ ብሕሰም ህዝቢ ትግራይ ፍዓራ ዘይብሉ ኣገልጋሊ ጃንዳ ነቲ ወራራቱ ኣብ ወርሓት ወቕቲ ማሕረስን ምእካብ ምህርትን ብምክያዱ ነቲ ባዕሉ ዝፈጠሩ ሕሰም ህዝቢ ትግራይ መሊሱ ኣብኢስዎ ስለ ዝኾነ በዚ ኣብ ኢትዮጵያ ተፈጢሩ ዘሎ ከቢድ ፀጥታውን ሰብኣውን ቅልውላውን ናይ ኩናት ገበልን ተሓታቲ እዚ ዓንዳሪ ጉጅለ ጥራዩ ግጭት ትግራይ እምበኣር ምስ ጂኦፖለቲካዊ ውድድር ርእሰ ሓያላን ዝተኣሳሰር ምኽንያት የብሉን ንዞባዊ ጉዳያት ብዝምልከት ፖሊሲ መርገፂ ኤርትራ ካብ ነዊሕ ኣትሒዙ ንጹርን ዘየሻሙን እዩ ዞባ ቅርን ኣፍሪቃን ቀይሕ ባሕርን ማእከል ዓለማዊ ጥሙሓትን ውድድራትን ኮይኑ ብምጽንሑ ህዝብታት ዞባና እምብዛ ተጎዲኦም እዮም ንህዝቢ ኤርትራ መሰል ናጽነቱ ብምግሃስ ነዊሕን ደማውን ኩናት ዘስዓበ ጂኦፖለቲካዊ ስትራቴጂ ኣካልናት እዩ ምትእታው ዓበይቲ ሓይልታትን ሕንከራ መሻርክቶም ዞባውያን ጎብለላትን ነቲ ልክዕን ዝግባእን እጃም ህዝብታት ሃገራትን ናይ ዞባ ንልዕሊ 80 ዓመት ጓንይዎ እዩ ክንዲ ዝኾነ መርገፂ መንግስቲ ኤርትራ ዞባና መዐንደርን መወዳደርን ባይታ ዓለማውያን ሓይልታት ክኸውን ኣይግባእን ዝብል ንጹር እዩ ኤርትራ ኣብ ጉዳይ ምውሓጥ ፀጥታ ቀርን ኣፍሪቃን ቀይሕ ባሕርን ጥራይ ዘይኮነ ኣብ ካልእ ዞባዊ ጉዳያት እውን ዋላ ኣብ ዘቤታዊ ሽግራት ውልቀ ሃገራት ረፅምን ፍታሕን ብቐንዱ ብሰብ ጉዳይ እዩ ዝብል መትከላዊ ኣረኣይ ኣለዋ ካብዚ መትከል እዚ ብምብጋስ ድማ ንምትእታው ግዳማውያን ሓይልታት ኮነ ምህጓር ዘቤታዊ ጉዳያት ኩሉ ሳዕ ኣኺራ ምስ ተቃወመት እያ ግዳማዊ ምትእታው ዘላቒ ሰላምን ፀጥታን ዘረጋግፅ ከም ዘይኮነ ጽኑዕ እምንቶ ኣለዋ ኣብዚ ዞባ ዘሎ ኣራግፅ ዓበይቲ ሓይልታት ኣብቂዑ ልዕላውነት ህዝብታትን ሃገራትን ናይ ዞባ ክብረት ክወሃቦ እዩ ድሌት ኤርትራ
ሃገራት ዝዞባ ሰላምን ጸጥታን ዞብአን ናይ ምውሓስ ሓላፍነት ባዕለን ክስከማ ኣብኡ ከይተሓፅራውን ኣብ ምውሓስ ጸጥታ ዞብአን ብናይ ሓባር መረዳእታ ክጸምዳ ሓበራዊ ጸጋታተን ተመሳሳልዩ ዝሰርሓሉ ኣልያ ወይ ሜካኒዝም ክፈጥራ ትብህግ ርግጽ እዩ ናብዚ ባህግዝ ንምብጻሕ ዝሓትት ደረጃ ብቕዓትን ምትሕብባርን ቀሊል ኣይኮነን ብቐዳምነት ናይ ኩለን ሃገራት ሓበራዊ መረዳእታ ኣብ መለኻኽታን ርድየትን ይሓትት ግዳማዊ ሕንከራ ድማ ከብቅ የድሊ ካብኡ ወጻኢ ሰላምን ጸጥታን ዞባ ቀርኒ ኣፍሪቃን ቀይሕ ባሕርን ብዘላቕነት ከውሕስ ዝኽእል መተካእታን ሕርያን የለን ዝብል እዩ ዘይቅየር መርገጽ ኤርትራ